Okay, I have worked for 5 years. I have been working for 5 years. What's the difference? I have worked for 5 years. Present perfect simple. I have been working for 5 years. Present perfect continuous. እዞም ክልተ ቴንስ እዚኦም ሓደ ፍጻመ ቅድሚ ገለ እዋን ጀሚሩ ስጋዕ ሕጂ ከም ዝኸደ ዝገልጹ። ክልቲኦም present perfect simple ይኹን present perfect continuous ክልቲኦም up to now ዝብል ትርጉም ኣለዎም። That's what perfect tense is. ኩሉ perfect tense up to specific time. ስለዚ present perfect up to now ስጋዕ ሕጂ ማለት እዩ። Present perfect continuous ing ስለ ዘለዎ continuous ስለ ዝተባህለ still ይቕጽል ኣሎ ማለት ኣይኮነን። ክልቲኦም up to now እዩ። Okay? ኣብዛ ሰንተንስ እዚኣ ተኢናዮ I have worked in this company for 3 years. ኣብዚ ካምፓኒ 3 ዓመት ሰሪሐ። 3 ዓመት ምስርሑ ጥራሕ እዩ። እቲ 3 ዓመት ግን ካብ ቅድሚ 3 ዓመት ጀሚሩ ስጋዕ ሕጂ ምዃኑ ይሕብረና ኣሎ። Okay? I have been working ተኢሉ ግን 3 ዓመት ክሰርሕ ጸኒሐ። ዝተጋነነ ኣደማምጻ ኣለዎ፣ ዝተጋነነ መንፈስ ኣለዎ። Okay? ንኣብነት ኣብዚ ካምፓኒ እዚ ቀጽል ተኢልካ I have been working for 3 years፣ 3 ዓመት ሰሪሐ ይኣኽለኒ ናብ ምባል ገጹ ይኸይድ ዝኸውን። ስለዚ ኩሉ ሻዕ present perfect continuous ምዃኑ እቲ ዝተፈጸመ ገና ይቕጽል ኣሎ ማለት ዘይኮነ፣ እቲ ዝተፈጸመ ስጋዕ ሕጂ ኮይኑ ግን እቲ ዝዛረብ ዘሎ ሰብ ነቲ ዝተፈጸመ ፍጻመ ዝያዳ ፎካስ ገይሩ፣ ኤምፋሲስ ገይሩ ብምግናን ይገልጾ ምህላው እዩ። ካልእ ኣብነት ክንርኢ ኢና። Let's see here. Mother and son. ኣደን ወድን የዕልሉ ኣለዉ። ኣደ፣ the mother, clean your bedroom. Clean your bedroom. መደቀሲኻ ኣጽርዮ ትሓቶ ኣላ። ወዲ፣ I have cleaned it. ኣጽርዮ already። ስለዚ ቅድሚ 5 ደቂቕ፣ ቅድሚ 10 ደቂቕ መዓስ ወዲኡ ብዘየገድስ ግን ካብ ገለ እዋን ጀሚሩ ከጽርዮ ከም ዝጸንሐ እሞ እቲ መደቀሲ ጸርዩ ከም ዘሎ። I have cleaned it. ኣጽርዮ እየ። እዚ ኣክሰፕት ገይርዎ ማለት እዩ። Okay? In fact ቅድሚ ምሕታታ ፈጺምዎ ኣሎ ተግባር። The same situation፣ ሓደ ዓይነት ኩነታት ሕጂ ብኻልእ መልክዕ ንርኣያ። Okay? Clean your bedroom. እታ ኣደ፣ clean your bedroom፣ መደቀሲኻ ኣጽርዮ። እቲ ወዲ፣ I have been cleaning the whole day. I have been cleaning. ሎማዓንቲ ከጽሪ ውዒለ። ሕጂ ከኣ መሊስኪ ክትሓትኒ ከማለት። ስለዚ ናብ ኣየጽርዮን እዩ ዝብል ትርጉም። ምስቲ ናይ ሕጂ፣ ሕጂ ከጽርዮ ድዩ ኣይከጽርዮን ናብ ምውሳን እዩ ዝኸይድ። I have been cleaning the whole day. ሙሉእ መዓልቲ ከጽሪ ውዒለ። ኮምፓውንድ፣ ጋራጅ፣ ሊቪንግ ሩም፣ ኩሉ ከጽሪ ውዒለ። ሕጂ ከኣ ነዚ ከጽሪ ይብል ከም ዘሎ እያ ተስምዕ። ምክንያቱ I have been cleaning the whole day. ሙሉእ መዓልቲ ክሰርሕ ውዒለ እምበር፣ እወ፣ ኣጽርየ ኣለኹ። Okay? ከይበልክኒ ገይረ ኣለኹ። ኣይተስምዕን። ስለዚ I have been cleaning present perfect continuous ክኸውን ከሎ፣ present perfect continuous ክኸውን ከሎ፣ እቲ ዝተፈጸመ ዝያዳ ዝነውሐ ዘይኮነስ፣ ግን ነቲ ዝብል ዘሎ ሰብ ከምኡ ኮይኑ ይስምዖ ከም ዘሎ። Okay? ስለዚ present perfect continuous ካብ present perfect simple ዝፈልዮ፣ present perfect continuous ኣጋንኖ ስለ ዘለዎ ጥራሕ እዩ። ዝያዳ ንምንጻሩ ሓንቲ ተወሳኺት ኣብነት ንርኣይ። Okay? Mother and boy again, or mother and daughter. Mother, fetch one jerrycan of water from the river. ሓደ ጀሪካን ማይ ካብቲ ሩባ ኣምጽኢ። Fetch one jerrycan of water from the river. Daughter, I have brought. I have already brought. ኣምጺአ ኣለኹ። Mother, where is it? It's there. Mother, ኣበይ ኣሎ? ፈታ እናሃለ። ኣምጺአ ኣለኹ። ተቐቢላቶ እያ። In fact፣ ቅድሚ ምሕታታ ኣምጺኣቶ ኣላ። ብኻልእ ኩነታት ንርኣያ እዚኣ ሕጂ። In other situation, mother, fetch a jerrycan of water from the river. ሓደ ጀሪካን ማይ ካብቲ ሩባ ኣምጽኢ። መንእሰይ ወይ ጓላ እንታይ ትብላ ኣላ? I have been fetching water the whole day. Now it's not my turn. I have been watching. ሙሉእ መዓልቲ ከምጽእ ውዒለ። ሕጂ ኸኣ፣ ስለዚ ሕጂ ግደ ሓወይ ወይ ግደ ሓብተይ፣ ግደ ኣይኮነን ንምባል። ኣብታ ቀዳመይቲ I have fetched፣ ኣምጺአ። Okay? ነቲ ምጽኦ ዝበሃል ዳስ already ከም ዘምጻእቶ። ኣብዚ ካልኣይቲ ግን I have been fetching፣ ከምጽእ ውዒለ። ቁሩብ ዝተጋነነ ምዃኑ እምበር፣ ገና ቅጽል ምህላው ኣይኮነን። ካብ ገለ እዋን ስጋዕ ሕጂ እዩ። ክልቲኡ፣ ካብ ገለ እዋን ስጋዕ ሕጂ። Up to now። ግን I have been fetching፣ ከምጽእ እንድየ ውዒለ ተኢላ ግን ይኣኽለኒ። ሕጂ ምስቲ ናይ ፕረዘንት ዘሎ ኩነታት ወይ ነታ ናይ ፕረዘንት ሕቶ ኣምጽእ ትብል ዘላ፣ ንዓይ ኣምጽእ ትብል ዘላ። ናይ ምንጻግ መንፈስ ኣለዋ። I have brought ግን ኣምጽእ already። Okay? ስለዚ present perfect continuous ing ስለ ዘለዎ ካብቲ present perfect simple ዝፍለ ታይሚንግ የብሉን። ብግዜ ደረጃ ክልቲኡ ፐርፌክት እዩ፣ ተወዲኡ እዩ። ካብ ገለ እዋን ጀሚሩ ስጋዕ ሕጂ ማለት እዩ። ግን ካብ ገለ እዋን ጀሚሩ ስጋዕ ሕጂ ክኸይድ ከሎ በቲ present perfect continuous ተገሊጹ፣ እቲ ዝገልጾ ዘሎ ሰብ ዝተናውሐ ምዃኑ ይገልጽ ኣሎ። ካልኣይ ከዓ ምስቲ ውፅኢት፣ ምስቲ ሪዛልት ይተሓዝ ኣሎ። "I have been bringing water" ተኢሉ ማይ ከምፅእ እኒኦ ኢለ። ስለዚ ሕጂ ኣየምፅእ ናብቲ መልሲ፣ ናብቲ ሪዛልት ዝኸደ መንፈስ ወይ ትርጉም ኣለዎ። ስለዚ I hope present perfect simple and present perfect continuous are clear enough. Next ብተመሳሳሊ ኣዝዮም ኣጋገይቲ ንብሎም ቴንስስ ብኸምዚ እናዋዘርና ከነቕርብ ኢና። ንሕጂ that's all. Have a nice time. Have a good day.